ትሕዝቶናትና ኣብ ምክትታል ኣለኹም። ንሕጂ ድማ ዘዋሪት ካሜራ ተቐሪባላ። ናይ ሎሚ ዘዋሪት ካሜራና ብዛዕባ ጥንቁላሓስ እያ ገለ ክትብለኩም። ብልክዕ ሕጂ ኣብ ማርያም ጥንቁላሓስ ወይ ድማ ኣብ መጀመርታ ጥንቁላሓስ ኢና ንርከብ ዘለና። ጥንቁላሓስ ካብ ታሪኽ ከም እንፈልጦ ኣብ መንጎ ሓይልታት ኪዳንን ሓይልታት ኣክሲስን ዝተኻየደ ካልኣይ ኲናት ዓለም ዝተዛዘመሉ ዓውደ ውግእ ማለት ዝተዛዘመሉ ቦታ እዩ። ብሓፈሻ ኣብዚ ቦታ እዚ ዘለዉ ድፋዓት እንታይ ይመስሉ፣ ዘለዉ ኣሰራት ከ እንታይ ይመስሉ ብሓባር ክንዕዘብ ኢና። ብሓፈሻ ሓዚልዎ ዘሎ ታሪኽ ከ እንታይ ይመስል፣ እቲ ኲናት በየናይ በየናይ ኣንፈት እዩ ነይሩ፣ እንታይ እንታይ ኣሰር ከ ተሪፉ ኣሎ፣ ብሓባር ክንከታተል ኢና። ናብቲ ትሕዝቶ ከስግረኩም እየ። ብዘይካ እዚ እውን ኣብ መቓብር ጥልያን መቓብር እንግሊዝ ተቐቢሮም ዘለዉ ኣብቲ ዓውደ ውግእ ዝወደቑ ወታደራት ማለት እዩ፣ ብሓባር ክንዕዘቦም ኢና። ሰናይ ምክትታል። እዛ ዘለናያ ቦታ እንታይ እያ ትበሃል ሕጂ? ኣበይ ኢና ንርከብ ዘለና? ሕጂ ኣብታ መጀመርያ ናይ ጥንቁላሓስ ትበሃል ሽም መጀመሪት ኣብኣ ኢና ዘለና። እዛ ረጊጽናያ ዘለና ሓመድ ናብቲ ቀንዲ ናይ ውግእ ቦታ ዝነበረ ናይ ካልኣይ ኲናት ዓለም መዛዘሚ ኣብ ግንባር ጥልያን ኢና ንብሎ ወይ ፎርቶ ጥልያን ተባሂሉ ይጽዋዕ ዋላ ሕጂ እውን ሽሙ። ናብኡ ዝወስድ ናይ ሓመድ ጽርግያ እዩ እዚ። ንዕጥቂ፣ ንስንቂ፣ ንኹሉ ምሉ ዝጥቀሙላ ዝነበረ እዩ። እዚ ጸሊም ጽርግያ ከኣ እዛ መፈላለይት ልክዕ በጺሕናያ ዘለና። ብሰለስተ መርበብ ወይ ብሰለስተ መጓዓዝያ እዮም ዝጓዓዙ ነይሮም። ብናይ ሓመድ በዚ ኣሎ፣ ናይ ጸሊም ጽርግያ። ኣብ ፊትና ከኣ ናይ ምድሪ ባቡር ኣሎ። ስጋብቲ ታሕተዋይ ቦታ ካብዚስ ካብ 5 ክሳብ 8 ኪሎ ሜተር ርሕቀት ኣለዎ። እዚ ናይ ጥንቁላሓስ መበገሲ ብምልእታ እታ ጥንቁላሓስ ትበሃል ክትውዳእ ወይ ስጋብቲ ናይ መወዳእታ ትሬንች እቲ ድፋዕ ንኽትበጽሕ ክንድኡ ኣሎ ማለት እዩ። ሕጂ እተን ቀንዲ ኣሰራት ካብዚ ክንብገስ ንኽእል። እቲ ናይ ካልኣይ ኲናት ዓለም ምዝዛም ጠንቂ ዝኾነ ቦታ ጥንቁላሓስ ኣብ መንጎ ኪዳን ሓይልታትን ኣክሲስ ሓይልታትን ዝነበረ፣ ብልምዲ ከኣ ኣብ መንጎ ጥልያንን እንግሊዝን ንብሎ ካብዚኣ ዘለኹዋ ቦታ ትጅምር። ንኣብነት እቲ ቀንዲ ኣሰር እዚ ናይ ሓመድ ጽርግያ ንኡ ኢሉ ዝተሰርሐ ሽዑ እዋን እዩ። እዚ ናብ ጸጋማየ ዘሎ ድማ ሓንቲ ክልተ ባስካ ኣለዋ። እታ ሓንቲ እኳ ወረዳ ዓንያ እያ ኣብትላ፣ ሓንቲ ናይ ነዳዲ፣ ሓንቲ ከኣ ናይ ማይ መጓዓዓዚ ናብቲ ቦታ መብጽሒ። ዓበይቲ ባስካታት እዩ ነይሩ ማለት እዩ። እዚ ሕጂ መዓደሊ እዩ። እቲ መጠራቐሚ ግን ኣብ ላዕሊ ኣለና። ኣብቲ ቅድሜና ክንሪኦ ኢና፣ ንቕድሜና ኣሎ። ክልተ ዓበይቲ ኣጋንእ ኣሎ። ስፍሓቱ ክንዞ ክትብሎ ኣይትኽእልን ኢኻ። ኣዝዩ ዓቢ እዩ። ድበት እንዳመልአ ስለ ዝመጽእ ዘሎ ብኢሮዥን እንታይ ንብሎ፣ ብፍግረ መሬት ሓመድ እንዳመልአ መጽእ እምበር ኣዝዩ ዓቢ ታንከርስ ኣሎ ማለት እዩ። ዓበይቲ ባስካታት። እዚ ኣብኡ ነዳዲ ይመልኣተን ቦጣት ዓበይቲ እሞ ወይ ማይ ይመልኣ። ካብኡ ድማ ብቱቦ ገይሩ፣ ስጋብ እዚ ሕጂ ቀረባ ከማን እቲ ናይ ቱቦ ኣሰር ይረኣዩ ኣብዚታት ኣለና። እዚ ነዃል ነዃል ዘለዋ ኣብቲ እውን ነዃል ነዃል ኣሎ። በዚ ብቱቦ ገይሩ ናብኡ ይመጽእ እሞ ንሰን ካብኡ ካብኡ መሊአን ናብቲ ናይ ውግእ ቦታ የብጽሓ ማለት እዩ። ብኡ ከም ነበረስ እቶም ናይ ሽዑ እዋን ኣርኪብናሎም ኣጋጣሚ እቶም ኣብኡ ኣብ ካልኣይ ኲናት ዓለም ዝተሳተፉ ወገን እወ፣ ተወለድቲ ናይ ብሌን ኮይኖም ኣብዚ ከባቢ ቅድሚ 15 ዓመት ገለስ ጽቡቕ ገይረ ደርከብኩሎም ዘዕለሉኒ እዩ። ዓስከር ጥልያን ዝነበሩ ዓስከር ጥልያን ዝነበሩ፣ ምስ ጥልያን ዓስኪሮም ዝነበሩ፣ እቲ ዝነበረ ውግእ፣ እቲ ዝነበረ ኩነታት፣ ተወለድቲ ናይዚ ከባቢ ስለ ዝኾኑ ከዓ ኩሉ የዕልሉኻ እዮም፣ ይገልጹልካ እዮም ማለት እየ። ጽቡቕ ገይሮም ሕጂ እዚኣ እያ ካብቲ እያ እታ መበገሲት ናይታ ጥንቁላሓስ ዝበሃል። ኣብቲ ቅድሜና ግን እቲ ዝያዳ ክረአ ዘለዎ ኣሰር ናይቲ ኲናት ዝነበረ ማለት እዩ። ብዓቢኡ ናይቲ ሓወልቲ ናይቲ ጀነራል ኣብቲ እዋንቲ ኦርኖልዶ ሮንሲኒ ዝበሃል ናይ ጥልያን ጀነራል ኣብ ቀርኒ ኣፍሪቃ ሙሉእ እዩ ብሙሶሊኒ ተላኢኹ ዝነኣሰ ጀነራል እዩ፣ ከማን ወዲ 40 ምዃኑ እዮም ዘዕልሉና ንሶም። ዝወደቐላ ቦታ ኣላ፣ ዝተወግኣላ ንሱ። ኣብ 92 ሕጂ ድሕሪ ናጽነት ጓሉ መጺኣ ካብ ዓዲ ጥልያን ሓወልቲ ገይራትሉ ኣላ፣ ክንሪኣ ኢና። ኣብታ ዝወደቐላ። ንሱ ግን መቓብሩ ናብ ቤት ገርጊሽ ንኣስመራ እንድዩ ተላኢኹ ነስመራ። ኣብኡ መይቱ፣ ኣብኡ ተቐቢሩ፣ 92 ድማ ምስቶም ምስኡ ተሰሊፎም ዝነበሩ ምስኦም እዩ ዝቕበር ኣቦይ ኢላ ሓወልቲ ናብዚ ገይራትሉ፣ ኣብቲ ኣብ መቓብር ጥልያን ዝበሃል ንወገን ማርያም ዳዕሪት ዝርከብ ናይ ከተማ ከረን ዘሎ መቓብር ድማ ኣብኡ ኣምጺኣቶ። ዓስከሬኑ ሕጂ ኣብኡ እዩ ዘሎ ማለት እዩ። እዚ ካብ ዘለናያስ ብዛዕባ እቲ ኣጓዓዕዛ ቀለብን ነቶም ሰራዊት ንብረት ምብጻሕን ኣጽዋር ምብጻሕን ብሰለስተ መንገዲ እዮም ዝካይድዎ ነይሮም፣ ብፍላይ ብወገን ጥልያን ማለት እዩ። ሓደ እዚ ዘለናዮ ናይ ሓመድ እዩ፣ ብቐጥታ ናብቶም ወታደራት ዘብፅሕ ኩሉ ዓይነት፣ ኩሉ ስንቂ ማለት እዩ። ዕጥቅን ስንቅን ዘብፅሕ ናይ ሓመድ ፅርግያ ከባቢ 6 ኪሎ ሜተር ይግመት እቲ ንውሓቱ፣ ናብታ ቀንዲ ፎርቶ ጥልያን ትበሃል ተብፅሕ እያ። ንሱ ከብፅሑ እንከለዉ ብፍላይ ማይን ነዳድን ኣብዚ ቅድሜና ክልተ ዓበይቲ ኣጋና ኣለዋ ኢልናየን፣ ብመስመር ብቱቦ ኣብዚ ባስካ ክልተ ተዳልየን ኣብኡ መሊአን ድማ ንሰለስቲኡ ነዚ መንገዲ እዚ ይቐርባ። ነዚ ብሓመድ ዝኸይድ ብኡ የብፅሓሉ፣ መካይን በዚ ኣስፋልት ዝኸዳ ብኡ የብፅሕ፣ በቲ ናይ ባቡር ዝኸዳ ድማ ናብተን ባጎኒ ናይታ ምስታ ባቡር ዝጉተት ናብኣ ይኸይድ ማለት እዩ። ብኡ ገይሮም ከዓ ናብቲ ትሬንች የብፅሕዎ፣ ናብቲ ልክዕ ድፋዕ ማለት እዩ። ኣብቲ ድፋዓቶም የብፅሕዎ። እታ ካልኣይቲ መመንጨዊት ማይ ናቶም ነበረት ቀንዲ ምንጪ ማይ ዒላ ንፋስ ትበሃል ኣላ ኣብ ቅድሜና፣ ኣብ ማእከል ናይዚ ጥንቁላሓስ ትበሃል ኤርያ ኣብ ውሽጢ ክሳብ ሕጂ እውን ንህዝቢ ተገልግል ኣላ። ህዝቢ ናይ ከተማ ከረን በዚ ነጀዋይ ምውፃእ ናይ ብሎኮ ዘሎን ህዝቢ ቦጉ ታሕቲ ዘሎ ቦኩ ዝበሃል ምምሕዳር ከባቢ ዓድን ንኡ ተገልግል ኣላ ክሳብ ሕጂ። ሽማ እውን ሽዑ ይወፂዋ ጥንቁላሓስ ኣብ 41፣ 1941 ዝወፀ ሽም እዩ። ሕጂ ጥንቁላሓስ እውን ልክዕ ሽዑ ይወፂዎ እቲ ሽም ሽዑ ዝተጠመቐ እዩ። እታ ዒላ እቲኣ ፍሉይ ዝገብራ እንታይ እዩ? ጥልያን ዘተኣታተውዎ ናይ ምዕቡል ብንፋስ ዝጭንጉዕ ማይ ነይሩ። ኣብቲ ርእሲ እታ ዒላ ምድሪ ባቡር ብኡ ዝሓልፍ፣ ጎኒ ጎኒ ናይቲ ሓዲድ ካናል ኣሎ። ስጋብ ታሕተዋይ ቦጉ ወሪድካ ስታስዮኒ ወይ ዕንጭናቕ ንብሎ ወይ ስታስዮኒ ሕመድ ዝብልዎ ብፀዋውዓ ናይቲ ከባቢ። ስታስዮኒ ማለት መዕረፊ ናይተን ባቡር ወይ ከምዚ ፎሮቪያ ዓይነት ኮይኑስ ግን ገለ ነገር ዝቀያየራሉ ናብኡ ማለት እዩ። ኣብኡ የዕርፉ፣ ኣጋይሽ ተውርድ፣ ወታደራት ተውርድ፣ ትድይብ፣ ገለ ከምኡ ዓይነት ናይ መዕረፊ ቦታ። ክሳብ ኣውዑ ካናለ ካናለ ገይሩ ይኸይድ እቲ ማይ ማለት እዩ። ሕጂ ስሩ ግራቪቲ እዚ ባዕሉ ብድፍኢት ዝኸይድ ማለት እዩ። ሕጂ ብቐሊል ጥበብ ብጀካ ከምዚ ንብሎ ፀናሕና ብቦጥን ብመካይንን ብባቡርን ብኸምዚ ጥበብ ድማ ብካናለ ካናለ ማይ ዝስተ ይመፀና ከም ነበረ የዕልሉ ማለት እዩ። እቶም ኣብቲ እዋን እቲ ዝወዓልዎ ገለ ካብቲ ጥበብ ናብኡ ዝነበረ እየ እምበር፣ እቲ ዝበዝሐ ኣሰሩ ሕጂ ኣሰር ኣለና። ስቲል እታ ዒላ ኣላ፣ እታ ዒላ ንፋስ ተብላ፣ እታ ብንፋስ ትሰርሕ ማሽን የላን። ንሳ እታ ሽሙ የላን። ሽዑ ሽዑ ዋላ ኣብ ግዜ ጥልያን፣ ኣብ ግዜ እንግሊዝ ከማን ዝጸንሐት ኣይመስለኒ። ሽዑ ሽዑ ዓንያ እያ። እቲ ኣሰራት ግን ኣሎ። ሕልፍ ኢልካ ኣብ ክንደይ ኪሎ ሜትራት ሕጂ ገለ እቲ ናይ ማይ ዝነበረ ኣሰር ዝጸንሓካ እዩ። እቲ ምድሪ ባቡር ኣሎ፣ እቲ ሓጻውንቲ፣ እቲ ገለርያ፣ ቀዳማይ ገለርያ፣ ካልኣይ ገለርያ፣ ሳልሳይ ገለርያ፣ ራብዓይ እውን ምስ በጉ ምስ ተጠዊኻ ዘሎ ከምታ ሽሙ ከም ቅርሲ ሙሉእ ኣሎ። ሙሉእ ኣሎ። ምትዕርራይ ምስ ገበርካሉስ ዝያዳ እቲ ህንጻስ ኣሎ፣ እቲ ስትራክቸር ናቱ ማለት እየ። ካልኣይ ኩናት ዓለም ሕጂ ኣብዚኣ እያ ተወዲኣ ማለት ድዩ ወላ ብድሕሪ እዚ ዝቐጸለ ነይሩ እዩ ኩናት? እዚ መበገሲ ነቲ ኩናት እንድዩ። ካልኣይ ኩናት ዓለም ሰፊሕ እዩ፣ ኣዝዩ ሰፊሕ እዩ። ኣብ ቀርኒ ኣፍሪቃ ግን ኣብዚ ተወዲኡ ክንብል ንኽእል ኢና። ወይ ምዝዛም ናይቲ ናይ ቀርኒ ኣፍሪቃ ዝነበረስ፣ ካብ ጥልያን፣ ካብ ኢትዮጵያ፣ ካብ ኤርትራ፣ ካብ ሱዳን፣ ካብ ሶማልያ ዝነበረ ኤርያ ኣብቲ እዋንቲ ኣብዚ እዩ እቲ መበገሲ ኮይኑ። ካብዚ ንኘው ተኹሲ እውን ኣይነበረን። እናኸብከብካ ኣብ ዓተክሌዛን እዮም ቁሩብ ክዓርዱ ሓሲቦም ነይሮም። ድሕሪኡ ግን ጻዕዳ ባንዴራ ሒዞም እዮም ክሳብ ኣስመራ ኣትዮም። ኣስመራ ተቆጻጺሮማ እንግሊዝ ማለት እዩ። ካብኡ ንምዕራብ ንሰሜን ገጹ እዩ ዝኸይድ እቲ ውግእ። ኣብ በዓል ሊብያ ገጹ እዩ ዝኸይድ፣ ኣብ በዓል ግብጺ ገጹ እዩ ዝኸይድ። ሕጂ ካልኣይ ኩናት ዓለም መዛዘሚኡስ ኩሉ ሙሉ ውድቀት ናይ ጀርመን ክኸውን እንድሕሪ ኮይኑስ ብዓለም ደረጃስ ኩለን ልዕሊ 34 ሃገራት ተሳቲፈንኦ ዝነበራ ከቢድ ዕንወት ዘስዓበ ኣዝዩ ሓደገኛ ዝኾነ ውግእ እዩ። ክሳብ ሕጂ ኣብ ዓለም ከምኡ ዓይነት ውግእ ኣይተረኣየን። ሕጂ ዋላ ብህልቂት ናይ ደቂ ሰባት ክትሪኦ ከለኻ ክሳብ 70 ሚልዮን፣ 80 ሚልዮን ጸሓፍቲ በብእዋኑ ዝተፈላለየ የውፅኦም፣ ግን ካብ 70 ክሳብ 80 ሚልዮን ህዝቢ ኣብ ዓለም ዘይተተንከፈት ሃገር የላን። እንተ በስገዳድ ድዩ፣ እንተ ብዓሲብካ ኣብኡ ከለኻ ብገንዘብ ጌርካ ቀሽሽካ በርጌስ ዜጋታት ኣምጺእካ ምውጋእ ኩሉ ዓለም እያ ተሳቲፋቶ። ግን እቲ ደንበ ኣብ መንጎ ክልተ ዓበይቲ ሓይልታት እዩ ነይሩ። እታ ኣክሲስ ፓወርስ ኤንድ ኣላይድ ፓወርስ ንብለን ኣብ መንጎ እዚአን እዩ ነይሩ። ኣብዚ ሕጂ ከም መበገሲ ነቲ ምዝዛም ኢና ንጠቕሳ። ኣብ 1940 ካብዚኣ ትብገስ። ኣብዚኣ ሕጂ ኣብ 1940 ኣብቲ ኦገስት ብፍላይ፣ ጥልያን እያ ካብዚ ከይዳ ንከሰላ፣ ከሰላ ኣብ ትሕቲ እንግሊዝ ነይሩ ወይ ሱዳን ብዓቢኣ ማለት እዩ። እሳ እያ ከይዳ ኳሕኲሓታ። ንጣልያንሲ ከይዳ ንእንግሊዝ መጺአኪ ኣለኹ ልቐቕለይ። እንታይ እቲ ናይ ምስፍሕፋሕ ሚሽን እዩ። ብዘይገመቶ መልክዕ እዩ። እዛ ናይዚኣ ታሽሙ እዚኣ ብፍላይ ካብ ኤርትራ ፈጺሙ ክሰዓር ኢሉ ሓሲቡ ብዘይነበረሉ ግዜ እዩ እታ ስዕረት ኣጓኒፋቶ ማለት እዩ። ሕጂ እቲ ኤክስፓንሽን ናይ ምስፋሕ ድሌታቱ ዝነበረ ንምትግባር ነቲ ባህግታት ክገብር ከኣ ነታ ውግእ እቲኣ ዓዲምዋ፣ ኣብኣ ከኣኒ መወድኢቱ ኮይና ማለት እዩ። እዚኣ ናይ ሕጂ እወ፣ ምስዚ ናይ ምድሪ ባቡር፣ ምድሪ ናይ ጸሊም ኣስፋልት ዝኸይድ እዩ። ቢንቶ፣ እወ፣ ቢንቶ እዩ። በዚ ኣትያስ ብኛው እንድያ ትወጽእ። ማይ እቲ ካብዚ ዝመጽእ ዘሎ ታሽሙስ ነቲ ጽርግያ ንኸየበላሹ ኢላ ዝተሰርሐት እንድያ። ሽዑ እዋን እዩ ኸዓ ናይ ጥልያን ግዜ ዝተሰርሐ እቲ ቢንቶ፣ እቲ ኣስፋልት፣ ዋላ እዚ ናይ ሓመድ ቦታ ማለት እዩ። ናይ ሓወልቲ ናይ ጀነራል ኦርላንዶ ሮንሲኒ፣ እቲ ብወገን ኣክሲስ ፓወርስ ወይ ኣክሲስ ሓይልታት ናይ ጥልያን ጀነራል ዝነበረ ዝተወግኣላ ወይ ዝወደቐላ ቦታ ኢና ዘለና። ኣብዚ ከባቢ እዚ ኮይኑ ከኣ እዩ ነቲ ውግእ ንቕድሚት ዘሎ፣ ቅድሜና እዩ ዘሎ እቲ ቀንዲ ናይ ውግእ ቦታ፣ እቲ ድፋዕ ማለት እዩ። ፎርቶ ጥልያን ንብላ ኣብቲ ቅድሜና ኣላ፣ ክሳብ ኣብኡ ይበጽሕ። እዚ ጻዕዳ ሓመድ ወይ ድማ ጻዕዳ ጽርግያ ክሳብ ኣብኡ ዝበጽሕ እዩ። እታ ቦታ እቲኣ ከኣ እቲ ብራኸኣ እውን እንተ ኣስተብሂልናሉ፣ ሙሉእ ንምዕራብ ገጽካ ዘሎ ጎላጉል ናይ ባርካ ከቆጻጽረካ ዝኽእል፣ ብኦፐሬተር ጌርካ ኣበይ በጺሖም ኣለዉ፣ ክንደይ ብዝሒ ኣለዎም፣ እንታይ ዓይነት ኣጽዋር ጸይሮም ኣለዉ እቶም ጸላእትኻስ ከቆጻጽረካ ዝኽእል ቦታ እዩ እቲ ቦታ እቲ ማለት እዩ። እቲ መዋግኢ ዝነበረ ድማ ብወገን ምዕራብ ገጽካ ሰንኪል ዝበሃል ጎቦ ናይ ምድሪ ባቡር ኣለና። ምናልባት ኣብዚ ኮይነ እኳ ጽቡቕ ትረኣየኒ ኣላ ሓንቲ ቢንቶ። እዚ ጻዕዳ ጸሊም ጽርግያ ምስ ኣበልኪ ኣብ ፊትኪ ትርእያ ተለኺ፣ እታ ዝዓበየት ቢንቶ ኣላ። ንሳ ሕጂ ናይ ምድሪ ባቡር እያ። ገለርያ ድሕሪኣ ኣለዋ። ገለርያ ሓደን ገለርያ ክልተ ኣብ ድሕሪኣ ኣለዋ ናብዚ ወገን እዚ። ሕጂ ንሱ ብውግእ ብናይ ባቡር ዝካየድ ዝነበረ ናብ ክልቲኡ መንጽር ዝነበረ ድፋዓት ኣብዚ ሕጂ ቀረባ ግዜ ብሰንኪ ጓሶት፣ ብሰንኪ ኢሮዥን ወይ እቲ ምብሕጓግ ዝፈረሰ ኣሎ እምበር ኣሎ። ቅድሚ 10 ገለ ዓመት ሕጂ ዘርከብኩሉ ነይሩ ገሊኡ እቲ ናይ ድፋዕ ናይ ጥልያን ገይሮምዎ ዝነበሩ ማለት እዩ። እቶም ኣሰራት ሕጂ ከም ዝብለኪ ዝጸናሕኩ ናይ ምድሪ ባቡርን ናይዚ ናይ ጽርግያ ጸሊም ጽርግያን ናይ ጻዕዳ ጽርግያን ገለ ገለ ከኣ እዘን ከምዚ ኣጋንእ ዝሓለፍናዮ ማለት እዩ ብኮንክሪት ዝተሰርሐ ሓደ ክልተ ኢኻ ትረክብ እምበር ንብዙሑ ሲ ስሩታይም ምስ ግዜ እንታይ እንዳኾነ ይኸይድ ኣሎ፣ እቲ ኣሰራት እንዳጠፍአ ይኸይድ ኣሎ፣ ኣይትረኽቦን እቲ ኣሰራት። ግን ገለ ሚንስ እንተ ተረኺብዎ ክጸንሕ ይኽእል። ምድሪ ባቡር ክጽገን እንተኽኢሉ ንኣብነት እቶም ዝነበሩ ኣሰራት ናይ ክምለሱን ክዕቀቡን ነዊሕ ዕድመ ንክህልዎምን ሓጋዚ ይገብሮ። ከምኡታት ዓይነት ከኣ እዚ ሕጂ ንኣብነት እዚ ሓወልቲ ሲ ሕጂ 92 ናይ ጓሉ ሰሪሓቶ። ብዙሕ ንኡ ዝጠቅስ፣ ነቲ እዋን ዝጠቅስን ዕድመ፣ ዓመተ ምህረት ናይቲ ሰብ መን ምዃኑ፣ እቲ ፍጻሜ ገለገለ ዝነበራ ሕጂ በዚ ናይ ብሮንዝ እንታይ ንብሎ፣ ከምዚ ብዚንጎ ዓይነት ኮይኑ ዝተወቀጠ ናይ ኣስራዚ እወ፣ ብኸምኡ ዝተወቀጠ ዝተወቕረ እዩ። ከማን እቲ ጽብቕቲ ጽሕፍቲ ነይራታ። ዋላ መካበብያ እውን ብሓጺን ገይሮምላ ነይሮም። ሕጂ ምስቶም ጓሶት ከኣ ደድሕሪኦም ክትሕሉ ኣይትኽእልን ኢኻ፣ ዋርድያ ክትገብር ኣይትኽእልን ኢኻ። ግን እዚታት ብዘይፍላጥ ደቂ ሰባት የዕንውዎ እዮም። ነቲ ጸጋታትካሲ ከም ዘይትዕቅቦን ንዳሕረዋይ ጀነሬሽን ከም ዝኸይድ፣ ከም ዘይቅጽልሲ ይገብሮ እዩ እቲ ከምኡታት ዓይነት ባህሪ። ብሓፈሻ ግን እዚ ኤርያ እዚ ብምሉኡ ጥንቁላሓስ ኢልና ንጽውዖ። እታ ዓንተቦይ ዝበልኩኺ ጥንቁላሓስ ሽዕኡ ዝተጠመቐት እያ። ከምዚ ኤርትራ 1890 ዘጠመቓ፣ ነበርቲ ናይዚ ከባቢ ዘጠመቕዋ እያ። 1940፣ 41 ኣብዚ ዕድመ እዚ ዘሎ ናይ ውግእ ግዜ ዝነበረ ልዕሊ 52፣ 53 መዓልቲ ይብል ገሊኡ፣ 52 መዓልቲ ይብል ገሊኡ። ካብ ለካቲት፣ ካብ ምጅማር ለካቲት ክሳብ ምውዳእ መጋቢት እዩ እቲ ውግእ ተኻይዱ ናብዚ። ካብ ከሰላ ክሳብ ኣብዚ ዝሓጸረ ግዜ እዩ ወሲዱ። ኣዝዩ ኣብ ሰሙናት ገለ ነገር። ናብዚኣ፣ እዛ ውግእ እዚኣ ግን እታ ዝበርትዐትን ብዙሓት ደረስቲ ፍሉይ ኮትድ ገይሮም ታሽሙ ዝገብርዋ፣ ፍሉይ ስያመ ገለ ዝህብዋ እያን። ከምዚ ዓይነት ውግእ ክህሉስ ኣይክእልን እዩ ኣብ ዓለም። ካብቲ ዝተሳተፍናዮ ዓይነት ውግኣትሲ እታ ዝበርትዐት ውግእ ነዚኣ ርኢና ገለ ዝብሉ ደረስትን ናይቲ እዋን እቲ ከኣ ኣብቲ ውግእ ዝተሳተፉን ብተደጋጋሚ ይጽሕፉላ እዮም። ካብ ክቱር ብርታዐን ህልቂት ናይዚ ከባቢ ዝወረዶን ጸዓዱስ ነንሕድሕዶም ኣብ ደይ ዓዶም መጺኦም ተዋዲኦም ተስምዕ እታ ቋንቋ ጥንቁላሓስ። ጥንቁ ማለት ስቡሓት ማለት እዩ። ስቡሓት ከኣ ጸዓዱ እዮም ስቡሓት። ለሓስ ማለት ከኣ ተወዲኦም ተላሒሶም ማለት እዩ። ጥንቁ ስቡሓት ዝተላሕስሉ ከባቢ እዩ ዘስምዕ ድዩ? ጽባሓቶም ጸዓዱስ ኣብ ነንሕድሕዶም፣ ሕጂ ንእንግሊዝን ንጥልያን እዩ ኮታ እቲ፣ ነቲ ኣብኦም ምስኦም ዘሎ በርጌስ ወታደር ዘይኮነስ፣ ንእንግሊዝን ነቶም ጥልያንን እዮም እቶም ስቡሓት ዝብሎም ዘሎ። እቲ ዓዶም ተወዲኦም ወይ ዝተዋድኡሉ ቦታ ንምባል እያ እታ ጥንቁላሓስ ትብል ሽም ተዋሂባታ ብቋንቋ ብሌን እያ። እሶም ካብ ዘዕለሉና እያ ሕጂ ንባዕሉስ ብዙሕ ሰብ እውን ፈልጣ ይብልን እየ። ዳርጋ ብልምዲ ጥራሕ ጥንቁላሓስ ገለ ገለ ይብል እምበር፣ እታ መንገዲ እውን ኣዝያ ብርትዕ ዝበለት እያ። እቲ ጥውይዋይ ናይ ጥንቁላሓስ፣ ኣብቲ ጎቦታት እውን ይረአ ኣሎ። እታ መገዲ ጽርግያ ዝበልካ። እወ፣ እወ፣ ይረአ ኣሎ። ዋላ ከቢድ ነይሩ። እወ፣ እወ፣ ከቢድ ነይሩ። ናብዚ ንኡ ንኽትስዕር እንግሊዝ ኣዝያ እያ ከሲራ። ናይቲ እዋንቲ ምናልባት ድሓር ኣብቲ ናይ እዘን መቓብራት ኣብቲ ከተማ ዘለዋ ንርእየን ንኸውን። ናቶም፣ ምስኦም ዓሪዶም ዘለዉ ናይ ብዙሓት ሃገራት፣ ንኣብነት ምስ እንግሊዝ ልዕሊ 27 ሃገራት ወተሃደራት ናይ 27 ሃገራት ኣቢሎም ነይሮም። በብታ ሽሞም ማለት እዩ። እንተ ብጎነጽ ድዩ፣ እንተ ብኣብቲኻ ሒዞሞም ዝመጹ ናይ ብዙሓት ሃገራት እዮም። ምስ እንግሊዝ፣ ምስቶም እንግሊዛውያን ቆጺርካስ፣ ብዙሕ ቁጽሪ እዩ መይትዎም። ልዕሊ 1000 እንግሊዛውያን ይብል። ኣብቲኣ ግን 427 ገለ እዮም ዘለዉ እቶም ዓሳክር ማለት እዩ። Which means እቲ ናምበር ኣብ ወረቐት ዘሎን እቲ ተዳልዩ ዝመጸ ሰራዊትን፣ ኣብ ግምት ክትእትዎ እንከለኻ፣ ኣይመጣጠንን እዩ። እንታይ እዩ ዘርእየካ እዚ ሕጂ? ነቶም ምስኡ ዓጢቖም ዘለዉ ካልኦት ኣይግደሰሉምን። ይወጋእ፣ ይሙት፣ ኣብቲ ዘለዎ ኣራዊት ድዩ ክበልዖ፣ ዋላ ኳኽ ድዩ ክበልዖ ገለ እዮም ዝሓድግዎ ማለት እዩ። ነቶም ናቶም ግን ዋላ ኣብቲ ኣገባብ ኣቀባብራ እንድሕር ዳሪእኻዮ ሙሉእ ሓበሬታ ኣለዎ። ናይ ጥልያን ተሪእኻ ከምኡ፣ ናይ እንግሊዝ ተሪእኻ ከምኡ። ነቲ ናቶም ሰራዊት ማለት እዩ። ሽሙ፣ ሽም ኣቦኡ፣ ዝተወልደሉ ዕለት፣ ወዲ ክንደይ ዓመት ከም ዝነበረ፣ ኮታስ ኩሉ ኣሎ። እቲ ጥቕስታት እውን ኣለዎም ኣብ ታሕቲ። ነቲ ናይ ካልእ ግን ኣይግደሱሉን እዮም። ንኣብነት ኣብታ ናይ ጥልያን ምናልባት ተርኪብኩምላ ድሓር ትርእይዋ መቓብር ጥልያን፣ ነቲ ናይ ኤርትራውያን ብምሉኡ፣ ኣስኮሮ እኞዘ፣ ኣነውን ዓስከር ማለት እዩ። ሽሙ ዘይተፈልጠ ዓስከር። ምሳኻ ተቓሊሱ ወዲቑስ፣ ነቲ ናትካ፣ ጽቡቕ ጌርካ ኮሓሒልካ ትቐብሮ፣ ነቲ ግን ሽሙ ዘይተፈልጠ ዓስከር ዝብል ጥራሕ። ነገር መግዛእቲ። እወ። ልዕሊ 600 ዝኸውን ናይ ሶማላውያን፣ ኤርትራውያን፣ ኢትዮጵያውያን ከም ዝነበሩ እዩ ዝግለጽ ምስ ጣልያን። ምናልባት ሕጂ ምስኣ እታ ክንጠቕሳ ዘለና፣ እዚ ከባቢ፣ ውግእ ዘይባተኸሉ፣ ዋላ ብግዜ ጥልያን ጥራሕ ዘይኮነስ፣ ናይ በዓል ውበ ዝነበረ፣ ናይ ትግራይ ወረርቲ ዝመፅሉ ዝነበሩ፣ ክሳብ ኣብዚ ምድሪ መጋርሕ፣ ምድሪ መጋርሕ ሕጂ ኣብ ፊትና ኣሎ። እዚ ቀጠልያ ምድሪ ኣብ ፊተይ ዝረኣየኪ ዘሎ ብብሌን፣ ስርግኳኽ ይበሃል፣ ወይ ድማ ስርጉኽ ወረባ። እንታይ ማለት እዩ እዚ? ስርጊ መርዓት እያ። ስርጊ ማለት መርዓት እዩ። ስርጉኽ ወረባ ከኣኒ፣ በዓትታት ናይ መርዑት ተባሂሉ እዩ ዝጽዋዕ ብሽሙ። ሰንኪል፣ ብሓፈሻ ሰንኪል እዩ ዝበሃል። ኣብዚ ዓሚቕ ቦታ ግን ኣብ ውሽጡ ብዙሕ በዓትታት ኣሎ። እዚ ንምንታይ እዮም ዝጥቀምሉ ነበሩ? እቶም ብሌን ተቐማጦ ናይዚ ከባቢ ወረርቲ ክመጽዎም እንከለዉ፣ ቆልዓ ሰበይቲ ምስ መርዑት ኣብኡ ይሓብእወን። ንሶም ከኣኒ ክዋግኡ ይወጹ ማለት እዩ። ኣዝዩ ዘስካሕክሕ ውግኣት ዝተፈጸመሉ ቦታ ምዃኑ፣ ናይ ቅድሚ ጥልያንን ቅድሚኡ ዝነበረ ወራራት እውን ዝመከትሉ ኣቦሓጎታትና ስጋብ እዚ ሕጂ ዝዕልሉኻ ማለት እዩ። ንደቂ ተባዕትዮ ብሕማቕ ኣቀታትላ ይቐትልዎን፣ ንደቂ ኣንስትዮ ከምኡ ኣጥባተን እንዳቆረጽካ፣ ንደቂ ተባዕትዮ ብልዕቶም እንዳቆረጽካ፣ ገለ ጨካን ዝኾነ ኣካይዳ ዝግበር ዝነበረ እዩ። ካልእ very interesting ወይ ድማ ፍሉይ ዝገብራ ንጥንቁላሓስ ድማ ኣብዚ ፊተይ ዝረኣየኒ ዘሎ፣ ብክልቲኦም ኣመንቲ ብክርስትናን ምስልምናን ካህናትን መሻይኽን፣ ዝባረኽዎ ማጨሎት ኣሎ። ክልቲኡ ህዝቢ ከዓ ብሓንሳብ ዝሕጸበሉ ስቲል ናው ቀዋሚ ሕጂ ዘሎ እንዳ ጋብር ተባሂሉ ይጽዋዕ ወይ ጋብር ጫድቕ ዝብልዎ ብሌን ኣጸዋውዓ ጫድቕ ማለት ጋብር ጻድቕ ዝባል እቲ ቦታ እቲ ሕጂ ልዕሊ ኣርባዕተ ወለዶታት ዝሓለፈ እዩ። ናይቲ እዋንቲ ኣብ ኣባሓጎታትና ዝነበሩሉ ግዜ ማለት እዩ። ብሓንሳብ ነይሮም ሲ ክሳብ ሕጂ ብክልቲኡ ምእመናን ብቐጻሊ ማይ ዝውሕዝ ዝዛሪ ማይ ኣለዎ። ዓይኒ ማይ ኣላ ተፈልፋሊት፣ ዝዛሪ ማይ ኣለዎ፣ ዓመታዊ ኣቋርጽን እዩ። ዋላ ሕጂ እንተኸይድናስ ክልቲኡ ኣማኒ ቴንድኡ ገይሩ ክሕጸብ ይጸንሓካ።